السلام عليكم ورحمة الله وبركاته. السلام ورحمة الله وبركاته. حيا الله يا شيخ. الحمد لله على السلامة. الله يحييك. الله يبارك. سلمك الله وبارك فيك. كل عام بخير يا شباب، كل سنة طيب. رمضان كريم. الشيخ أبو عبد الله. أبو عبد الله، سمعنا؟ الله يحييك. طيب، ሕቶታት ኣለዋ ኣቡ ዓብደላ፣ ካብ ፌስቡክ መፂኒ። ሰብዓ እንድሕር ሃሊኻ፣ ናብተን ሕቶ ክኣቱ ማለት እዩ። ቀዳመይቲ ሕቶ፣ መርሓባ። ሓውና ወዲ ሻምበል ዝበሃል ዝሓተታ፣ ኣብ ሮመዳን እዚ ዓቕዲ ክትገብር ትኽእል ዶስ ኣይትኽእልን? ኣብ ሮመዳን ዓቕዲ ክትገብር ትኽእል ኣይትኽእልን? ሓደ እዚኣ። ካልኣይቲ ሕቶ፣ ሓደ ሓውና ኣብ ፌስቡክ ይበርዱ፣ ዝኾነ ሓደ መንእሰይ ካብ ቤተሰብ ወይ ሓውና ዝሓመመ ኣሎ እሞኒ፣ ናብ ሸኽ ወሲድናዮ ኣብ ሱዳን ናብ ብዙሕ መሻይኽ፣ ለውጢ ክገብር ኣይከኣለን። ሕጂ ግን ሰባት ኢሎምኒ ኣልሃሸሚ፣ ኣብ ኦርዶን ዘሎ ንሱ ንፉዕ እሞ ወይ ጽቡቕ እሞ ናብኡ ወረቐትኩም ሰዲድኩም ሕክምና ግበሩ ኢሎምና እሞኒ፣ ሃል ናብኡ ናብዚ ከምዚ ዓይነት ክንሰድድስ ወይ ኣብዚ ከምዚ ዓይነት ሕክምና ክንገብርስ ከመይ ይመስለኩም? ጠቓሚ ዝኾነ መልሲ ክትህቡናሲ ተስፋ ንገብር ኢሎም ሓቲቶም ኣለዉ። እንሻላ ነዘን ሕቶታት እዚአን ንክትምልሰልና ተስፋ ንገብር። ማይክ ፍሪ። ጠይብ። ቀዳማይ ሕቶ ዝሓተትካዮ ብዛዕባ ናይ ዓቕዲ ኣብ ረመዳን ክትብሎ ዘለኻ፣ ዓቕዲ ብረመዳን ዝኽልክል ጉዳይ የለን። ያኒ ዘሸግር ኣይኮነን። ምሽ ዓቕዲ ክትገብር ከማን፣ መርዓ ተገብርካ ከማን ወላ ሓንቲ ሽግር የብሉን። ሊኣኑ ያኒ እወ ንስቲ ሰብ ንምንታይ እዩ ካብ ረመዳን ብታእሽሙ ብናይ ዓቕዲ ወይ ኮይኑ ወይ ብዛዕባ ናይ መርዓ ኮይኑ ዝርሕቕ? ሊኣኑ እቲ ረመዳን ናይ ዒባዳ ግዜ ስለ ዝኾነ፣ እቲ መዓልቲ ምሉእ መዓልቲ ጸይሙ ስለ ዝውዕል ደኣሉ እቲ ሰብ ካብ ረመዳን ዝርሕቕ እምበረይ ወላ ሓንቲ ዝኽልክል ነገር። ያኒ ኣብ ረመዳን ተመርዕዩ ወዲ ሰብ ዱኽላ ገይሩ፣ እቲ ነገር ናይ እዚ ነገርታት ኣብ ለይቲ ለይቲ ይኸውን ከምቲ ረብል ዓለሚን ዘፍቀዶ ማለት እዩ። كما قال الله تبارك وتعالى: أحل لكم ليلة الصيام الرفث إلى نسائكم هن لباس لكم وأنتم لباس لهن። ብለይቲ ክኸውን እዩ ማለት እዩ። እቲ ቀትሪ ስያም ብኩሉ ተእሽሙ እቲ መዓኒ ናቱ ክኸውን ኣሎ ማለት እዩ። ስለዚ ዓቕዲ ምግባር እውን ወላ ሓንቲ ሽግር የለን ኣብ ረመዳን። ዓቕዲ መዓስ እዩ ዝኽልከል? መወሰኽታ ፍልጠት ማለት እዩ። ዓቕዲ ኢሕራም ዝገበረ ሰብ፣ ኢሕራም ዝገበረ ሰብ ሙሕሪም ዝኾነ ንዑምራ ኮይኑ ወይ ንሓጅ ኮይኑ ካብቲ ዝኽልከሎ ኣልሙሕሪም እንታይ ሽሙ ኣሎ ማለት እዩ፣ ዓቕዲ ኣይገብርን እዩ ማለት እዩ። ጠይብ፣ እቲ ካልኣይ ሕቶ ብዛዕባ ናይ እዚ ዝሓውና እዚ ሓሚሙ ዘሎ፣ ኣወለን፣ ያኒ ነስአሉ ላህ ዐዘ ወጀል أن يلطف به وأن يجمع له بين الأجر والعافية وأن يعافيه وأن يعجل بشفائه። ካልኣይ፣ እንታይ ኣሎ ሽግር ኣሎ ምስለካ ሓውና ወዲ ሸቃ ወኩልኻትኩም ክቡራት ኣሕዋት፣ እንታይ ሕማቕ ሽግር ኣለና ምስለኩም? ንሕና ንሓደ ወዲ ሰብ ሓሚሙ ኢልና ዕላጅ ክንገብረሉ ከለና ሽግር እንታይ ኣለና? ንቕልጥፍ ኢና፣ ንህወኽ ኢና። ንህወኽ እንታይ ማለት እዩ? ቀልጢፉ ሎማዓንቲ ሓሚሙ ስኒ ጽባሕ ክሓዊ ኢና ንደሊ። በይነማ ገሊኡ ሕማማት ኣሎ፣ ግዜ ዝወስድ ኣሎ። ኣሎ ገሊኡ ሕማም ክልተ ሰለስተ መዓልቲ ዝወስድ ኣሎ፣ ገሊኡ ሕማም ሰሙን ክልተ ሰሙን ኣሎ፣ ገሊኡ ሕማም በዋርሕ ዝወስድ ኣሎ፣ ገሊኡ ሕማማት ኣሎ ብዓመታት ዝወስድ ኣሎ። ኣሃም ሸይ ነቲ ዕላጅ ክኸውን እዩ ዝበልናዮ ዕላጅ ክንጅምሮ ከለና ብኡ ሰጥ ኢልና ክንቅጽል ኣለና። ስቕ ኢልና ነዚ ክንፍትን፣ ነዚ ክንፍትን፣ ነዚ ክንፍትን ኣብ 10 ክንኣቱ የብልናን። ሊኣኑ ከምኡ ማለት ምእታው ሲ ብፍታን ሲ እቲ ዕላጅ ክርከብ ማለት ኣይኮን። ንሕና እንታይ ኢና ንገብር? እወ እዛ ዕላጅ ናይዚ ሰብ እዚ ስኒ እቲ ሕማሙ ምስ ፈለጥና እዚኣ እያ ኢልና ምስ ኣበልናያ ብኣ ጌርና ክንቃለስ ኣለና ስጋብ ኣብታ መጨረሽታ ክንበጽሕ። ስለዚ እዚ ሰብ እዚ ናይ ጉዳይ ተእሽሙ ናይ ኣጅናን ወይ ናይ ዓይነ ናስ ወይ ናይ ስሕር ተኾይኑ፣ እዚ ምቕራእ ይደድልዮ። ምቕራእ ማለት ድማ ሎም መዓልቲ ቀሪእና ኣሎ፣ ሓኒቕና ፈጠቕ ኣቢልና፣ እቲ ጅኒ ደሎ ምውፃእ ግምታት ማለት ኣይኮነን። ኣልእትም ኣጅናን ሓደ ኣይኮኑን። እቲ ስሕር ሓደ ኣይኮነን። እቲ ዓይነ ናስ ሓደ ኣይኮነን። ስለዚ እንታይ እዩ ከድልየና? እስትምራር ኣብ ምቕራእ። እቲ ምቕራእ ክንብል ከለና ድማኒ ንሕና ከምዚ ኣገዳስነት ኣለዎ ኮይና ናብ ሼኽ ክንወስዶ ኣለና ኢልካ ደኣ ነብል ንሓምም ኮይና እምበረ፣ እዚ ሰብ እዚ ብዝያዳ፣ ያኒ፣ ታሽሙ ኣጸቢቑ ክቐርኣሉ ዝግብኦ እንድሕር ኣሎ ኮይኑ፣ ኣወለን እሱ ነብሱ፣ ካልኣይ እቶም ቀረብቲ ዘለዉ እሳቶም እዮም ብዝያዳ ዝቐርኡ። እዋእ ንሕና ደኣ እሞ እቲ ኢማንና ደዒፍ እንድዩ ግምታት ገለ እዮም ዝብሉ ህዝብና፣ ከምኡ ይበሃልን እዩ። ከምኡ እንድሕር ኢልና፣ ያኒ ኩላህና ብቑዓት ኣይኮናን። ሊኣኑ ሓታ እዚ ሼኽ ትኸድዎ ዘለኹም፣ እዚ ሼኽ እዚ እውን ቁሩብ ተይሒሹ ክኸውን ይኸውን፣ ግን ናቱ እውን ሽግር ኣሎ፣ ናቱ ضعፍ ኢማን እውን ኣሎ። ስለዚ እንታይ ኢና ንገብር? ብዝያዳ ታሽሙ፣ ያኒ ክቐርኣሉ ዝኽእል እንድሕር ኣሎ ኮይኑ፣ እቲ ኣቅረበ ናስ ወይ እሱ ባዕሉ። ንምንታይ? ረብል ዓለሚን እንታይ ይብል? ኣመን ዩጂቡ ልሙጠረ ኢዛ ደዓሁ ወየክሽፉ ሱእ። እዚ ሰብ እዚ እጥራር ዘለዎ፣ ያኒ ሽግር፣ ኣዝዩ ሽግር ዘለዎ ሰብ እሱ ስለ ዝኾነ፣ እሱ እዩ ናብ ረብል ዓለሚን ብዝያዳ ክቐርብ ዝኽእል። ስለዚ ንሕና ንዕኡ ኢና ታሽሙ ቅራእ ንብሎ። ክኸውን መራ ተሸጊርና ኢልና ናብ ሸኽ ከይድ ተኾይና ድማኒ፣ ሓደ ካብቶም ኣህለል ኢማን፣ እቶም ተቕዋ ዘለዎም፣ ካብ ኹራፋት፣ ካብዚ ቢዳዕ ዝረሓቑ፣ ካብዞም ጠንቆልቲ ርሕቕ ኢልካ ጽፉፋት ዝኾኑ ሰባት ናብኣቶም ከይድና ንቕጽል፣ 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 ከምኡ እናበልን ክሳብ መጨረሻ ንበጽሕ። ጠይብ፣ ተሓሊልኩም ናብ ሃሽሚ ክትወስድዎ ደሊኹም፣ ኣልሃሽሚ ዕላጅ ገብር እዩ፣ ዕላጅ ናይ ቁርኣን ኣለዎ፣ ዕላጅ ናይ ኣዕሻብ ኣለዎ። እቲ ሕማም እንድሕር ዝግለጽ ኮይኑ፣ ብተሓሊል ገለ ዝግበረሉ ተኾይኑ፣ ትሰድሉ፣ ሰዲድኩምሉ እንድሕር ኣለዎ ኮይኑ፣ ዕላጅ ኮይኑ፣ እወ ኣለዎ፣ ክንድዚ እዩ ዝውድእ ክብለኩም እዩ። እንድሕር ዘይብሉ ኮይኑ ድማ የብሉን ክብለኩም እዩ። በስ እዚ እቲ መልሲ ናይዚ ሕቶታት እዚ ማለት እዩ። ባረከላሁ ፊኩም ጀሚዓን። ሰብ ብዛዕባ ረመዳን እንድሕር ኣሎ። ሰላም ሕቶ ዘለዎ። ብዛዕባ ረመዳን ክሓትት ደሊ እንድሕር ኣሎ፣ ኢዱ ሓፍ ኣብል። ሓንቲ፣ ሸኽና ክሰዳ እየ እዚኣ፣ እዛ ሊንክ እሞኒ ረኣያ። ንሕና ከም ልምዲ፣ ረመዳን ከሪም፣ ኣላሁ ኣክረም ገለመለ እንዳልና ኢና ኩሉ ግዜ ንብል ማለት እዩ። ላስ ጋዕ ሎሚ ማለት እዩ ንብል ኣለና። ሕጂ ኣብዚኣ ግን ላ፣ ረመዳን ከሪም ሲ ክበሃል የብሉን ትብል ኣላ ኣብዛ ሊንክ እዚኣ። ለኣኑ ረመዳን ሲ ላ ያዕጢ ሸይአን፣ ሁወ ረበና ስብሓነሁ ወተዓላ ኣልከሪም፣ በስ ኣፍደለ ሸሃር ሁወ ኣልፈዲል ትብል ኣላ። ሕጂ ንሕና መዛ ሊንክ ዶ ጽቡቕ ኣላ? ምክንያቱ እዚኣ፣ ሼኽ እብኒ ዑሰይሚን፣ ረሕመቱላህ ዓለይህ፣ እሱ እዩ እታ ሕቶ መልሲ ኣብኣ ጽሒፍዋ ኣሎ። ረኣያ እሞ እታ ሊንክ ከፊትካ ብኣ እንተኸድና ከመይ? እታ ሊንክ ሰዲያ ኣለኹ ብሩ። ሓትት ዘሎ እንታይ ይብል ኣሎ መሲልካ ሸኽ መሓመድ? እሱ እቲ ዝሰርሖ ስራሕ ከቢድ እዩ፣ ስራሕ ማለት እዩ። ሰዋ ምናልባት ከምዚ ናይ ህንፃ ወይ ገለ ክኸውን ይኽእል፣ ኣላሁ ኣዕለም። ላኪን ይብል ኣሎ፣ ኣብ ረመዳን ስማዕ ኣለኹ። ኦኬ። ሸኽ መሓመድ፣ ትሰምዓኒ ኣለኻ ምሽ? ትሰምዓኒ ኣለኻ? ቀጽል እታ ሕቶ። ሓው፣ እቲ ስራሕ ዝሰርሖ ሲ ከቢድ ስራሕ እዩ። ሕጂ ረመዳን እውን ስለ ዝመጽእ ዘሎ ሲ፣ ሕማም ናይ ሽኮርያ እውን ኣለኒ፣ ተጥሜኒ እያ ይብል ኣሎ ማለት እዩ። ስለዚ ምስቲ ስራሕ ዝሰርሖ ሲ፣ እቲ ስራሕ ከቢድ ስለ ዝኾነ ሲ፣ ረቢ እውን ከምዚ ዳርጋ ስራሕ እውን ክገድፎ ኣይክእልን እየ፣ ምንታን ረመዳን ጥራይ ክጸውም፣ ንምንታይ ጽባሕ ንግሆ እውን ክረክብ ስለ ዘይክእል ስራሕ፣ ካልእ ስራሕ ክረክብ ስለ ዘይክእል፣ ዝበልዖ እውን ስለ ዘይብለይ፣ ክጸውም ኣይክእልን እየ። ስለዚ እንታይ ክገብር ኣለኒ ይብል ኣሎ። ኢንሻላህ ሰሚዕካ ትኸውን ሸኽ መሓመድ። ኣሎ ምስለ ከምዚ ዝኣመሰለ ሽግር እዚ ናቱ ኣገላልጻ ሰሚዕና ኣለና ኣለዉ። እንታይ ከም ዝብሎ ክሰምዕ ኣለዎ። ንምንታይ? እቲ ዶክተር ነቲ ሓላ ናቱ ጽቡቕ ገይሩ ይፈልጦ ስለ ዝኾነ፣ እሱ እዩ ክጸውም ይኽእል እዩ፣ ክጸውም ኣይክእልን እዩ ክብሎ ዝኽእል። ጠብዓን፣ ሊልኣሰፍ እንታይ ኣሎ መስለካ ሓቢብና? ያኒ ገሊኦም ሰባት ኣለዉ ነዚ ከም ዝኣመሰለ ሕማማት፣ ኣነ ክነግረካ ኣብዚ ዓዲ ፍርቂ ኤርትራውያን ሽኮር የብሉን መስለኒ። እዚ ዝብለካሲ ብዛዕባ ናይዚ ነገር እዚ ክንዛረብ ምእንታን እቲ ዶክተር ናቱ ክቕርሮ ኣለዎ። እወ ይኽእል እዩ ኣይክእልን ክብል ዝኽእል እሱ እዩ። ካልኣይ እቲ ዕርፍቲ ናቱ ኣብ ታእሽሙ ኣብ ረመዳን ክወስዶ ተኽኢሉ ድማ ዝበለጸ እዩ። ሊኣኑ እንታይ ይመስለካ እዚ ሓል ንምግባሩ፣ ያኒ ኣነ ኣብቲ ቦትኡ ተትህሉ ክንደይ ሕሉል ክገብር ምስ ተቓለስኩ ነይሩ ማለት እዩ። እዚ ደሎ እሞ ኣነ ኣይክእልን እየ ኢሉ ከስተስልም የብሉን። ስለዚ ዶክተር ናቱ ኣይክእልን እዩ፣ ክጸውም ኣይክእልን። ተጸይሙ ኣብ ሃላክ ክኣቱ እዩ ንሕዝ ብሎ ኮይኑ፣ እዚ እቲ ሕማሙ የገድዶ እዩ ማለት እዩ ንኸፍጥር። ምስ ስራሕ ዝጋራጨው ተኾይኑ ድማ፣ ኣኺ ናብቲ ስራሕ ከም ዝኣመሰለ ዒባዳ ስለ ዘለና፣ እቲ ኣሽሙ ገለ ነገር ክምህዝሉ ወይ ናይ ለይቲ ክገብርሉ ስርሑ ከለ ኢሉ ክፍትን ኣለዎ። ወካብ ስርሑ ተወፂኡ ድማ ኣብ ሃላክ ክኣቱ እዩ። ኣኻ ኒሃኢየን ካልእ ስራሕ ኣይረክብን እዩ። ሙምኪን ኣብ ዓቢ ሽግር ክወድቕ እዩ። እዚ ከም ዝኣመሰለ ሽዕኡ ናቱ ሓል ክረኣዮ ቀሊል እዩ። ላኪን ንሙጀረድ ናይ ጫፍ ጫፍ ዘረባ ወሲድና ስኒ፣ እወ ካላስ ኣፍጥር ክንብሎስ ኣይንኽእልን ኢና። እዚ ነገር ብዙሕ መርመራ ከድልዮ እዩ። ብዙሕ እንታይ ሽሙ ካብቲ ዝገርም፣ ሓንቲ ሓፍትና፣ ቅድሚ ክልተ ሰለስተ መዓልቲ ክኸውን ድዩ ገለ ካብ ጀርመን ደዊላ ሕቶ ነይርዋ ትሓትት ነይራ። ሕጂ ካብቲ ሕቶ ያኒ ሊኣወል መራ ኣነ ከም ዝኣመሰለ ሕቶ ሰምዕ ኣለኹ ኣነ። እዛ ሰብ እዚኣ ኤርትራዊት እያ፣ ኣብ ጀርመን እያ ትቕመጥ። ትብል መስለካ፣ ኣነ ስኒ፣ እንድሕር ጽኒ ዓሚ ከምኡ ገይራ ኣፍጢራ፣ ሕጂ ድማ ከምኡ ገይራ ክትፍጥር ደልያ። ሕጂ ስኒ፣ እንድሕር ኢጥዓም ክገብር ደለስ ከመይ ገይረ ኢጥዓም ክገብር እየ? ኣነ ገንዘብ ይብለይ። እዋ፣ ስምዕ እስኪ ኢለዮ። እዚኣ እስላመይቲ ድያ? ወላ እስላመይቲ ኣይኮነትን። ክኸውን ኣይክእልን፣ ዘረባ ኣይኮነን። ما يجوز هذا الكلام። ሰብ ንተእሽሙ ንጀና ክኣቱ ኢሉ ብእዳውን ብእጋሩን ክፍሕትር ይቕንይን ይውዕልን ኣሎ። እዚኣ ድማ ብቐሊል ሲ፣ ወኣነ ስኒ እንታይ ዶ፣ ኣይ፣ ያኒ ኣብ ገዛኻ ከለኻ፣ ኣብቲ ምከይፍ ከለኻ ማን ህየርክበካ። مع ذلك ኣቆልዑት ናእሽቱ፣ 5 ዓመት፣ 6 ዓመት፣ 7 ዓመት ይጾሙ ኣለዉ። 30 መዓልቲ ተር ኢሎም ይጾምዎን ኣለዉ። እዚኣ ድማኒ፣ ወላሂ ኣነ ጥሜት ይስምዓኒ እዩ፣ ጽምኣት ይስምዓኒ። ላ፣ ላ፣ ላ። እቲ ጥሜትን ጽምኣትን ትብልዮ ዘለኺ ምስቲ ጀሃነም ረብል ዓለም ቀሪቡ ወደ ኣወዳዲርክዮ፣ ዋ፣ ምስ ሸለልትነት እንተ፣ እንድሕር ኣብ ስያም ብሸለልትነት ጌርና ርኢናዮ፣ ኣብ ሰላት ብሸለልትነት ጌርና፣ እንታይ ደኣ ኣለና ክንገብር ብድሕሪኡ ኸ? እንታይ ዶ ተሪፍና ኣሎ እዩ? ዝተረፈና ካልእ የብልናን። ስለዚ ነዚ ነገር ሰብ ቀሊል ክረኣይ የብሉን። ንሕና ነዚ ወዲ ሰብ እዚ ኣይ እሱ ኮይኑ ወላ ካልእ ኮይኑ ናብ ሃላክ እቶ ኣይንብሎን ኢና። ግን እታ ነፍሱ ብዝያዳ እሱ ፈልጣ፣ ካልኣይ ድማ ነቲ ዶክተር ናቱ ኣማኺሩ እንታይ ከም ድናስብ ርእዩ ክገብር ኣለዎ። ያዕኒ ካብቲ ሕሉል ዝግበር፣ ኣብታ ሰላት ልፈጅር ክትኣክል ኮላ፣ ቀረባ ክትኮን ኮላ